عدين أبوين بنقصي كاللخيوم تفلاليم مسدي كعي عبي حدا كم حمسين الدي عدي ننابرا كلتينا كتتطبق بزنقلتو حركوت كوت نابرا نقشتو دنكان سلاز قبرت عالتعبابياي حنقوقات كاب زبحالو ايانيرا ጽቡቕ ናይ ትምህርቲ ዕድል ረኺበ ኸብቅዕ ኣብ ታሽዓይ ክፍሊ ብዘይ ምኽንያት ትምህርተይ ብምቁራጽ ናይ ፒያሳ መውዓልቲ ፎቶሪኖታት ኮይነ ካብታ ጨቐቕ ኢላ ዘጥሬታ ድንኳን ዘጠራቐመተን ሳንቲም ጓል ሳንቲም ብኢደ ወነነይ ከላዕል ጀሚረ ቀስ ብቐስ ድንኳን ኣዕነያ ምስሊ ወላዲተይ ንዕለት ክድወንን ናብ እርጋን ክጥቃዕን ተራእየ እንታይ ሙዝናዓይ ምስሊ ወላዲተይ ረሚሰ ቆጠባና ኣዳኺመ ንዓግደፍና ተባሃልኩ እዝነተይ ሃብኩ ምንባር ይቀጸልኩ ብ2016 ብሊብያ ብደቂ ሓውቦይ ተኻፊሉለይ ጀርመን ኣቴ ናብራ ኣውሮፓ ኣይጸላእኽዎም እዚ ክብል ተለኹ ግና ንቁም ነገር ዘይብሉ ሰብየ ዝብል ዘለኹ ኣብ መስተን ወልፈታትን ጌም ክትጻወትን ክውዕልን ዓለም ዝወነንክዋ እዩ ዝመሰለኒ ካብ ዝነበርክዎ ዝበኣሰ ኣብ ቁማርን ወልፍታትን ተጸሚደ ካብ ገዛይ ናብ እንዳ ቁማር ምስ ጀምዓታተይ ኣብ ጎደናታትን ዝሓድሮ በዚሑ ክሳብ ሳልሳይ ዓመተይ ዝሕዝ ኣበይ ከም ዘላ እምበር ከመይ ከም ዘላ ኩነታት ኣደይ ብጽቡቕ ኣይፈልጥን ዝነበርኩ ካብኡ በዝብሩኽ ፌስቡክ ምስ ሓንቲ ክኢላ ተዋሳኢት ፍቕርን ናይ ምዝርራብ ፍሉይ ተውህቦ ክእለትን ዘለዋን ጓል ይፋለጥ ኣፍቃሪተይ ኮይና ብፍቕሪ ሓዋሓዊ ጨኒና ሓቂ ሓሸኒ ምስ ኣካብ ዝላለ ዝነበረን ወልፍታት እናዝሓለ መጺኡ ሓመይን ቀልበይን ደሞዘይን ናብዓ ኮይኑ ዝዝተቐበልክዎን ገንዘብ ናብ ኣበቃ እታ ጓል ግና ኪኖ ጽባቐኣ ክግለጽ ዘይከኣሉ ልስሉስ ናይ ምርድዳእ ክእላት ኣለዋ መቸም ሸለው ቢላትኒ ነታ ካብ ቀደም ዝረሳዕኽዋ ወላዲተይ ዳግማይ ሕዳሰ ናይ ምርሳዕ ኣሕዲራትለይ ድሕሪ ዓመት ፍሪቕሪቕ ብፍቕሪ ንኽመጻ ንኽንምርዖ ንውድእ ካብኣ ዕለት ኣደ ከም ዘላትኒ ዘኪረ ኣብቲ መርዓይ ከም ጸኣ ይድውል ብጣዕሚ ከም ዝሓመመት ይፈልጥ ንመምጽኣት ተባሂሉለይ $200 ይሰደላ ጉዳይ ጥዕናኣ ኣይገበርኩን ጥራሕ ኣብታ መርዓይ ክትመጽእ ቅድሚ ዓመት ከዓ $100 ሰዲደላ ነይረ ኣደይ ዝበለዐተን ካባይ ካብ ወዳ ጠቕላላ $300 እየን ነይረን ወዲአይ የበቃ ሕለፊን ካርቱም ኣብኡ የራኽበና እሞ ኣብኡ ገይረ ከሕክመክየ ኢለ ዕለትን ወርሕን ነጊረ ድሕሪ ሰሙን ከም ትብገስ ብሓታ ይፋነዋ ከልብን መዓልትን ከይጸዋዕኻዮም ይመጹ መዓልቲ ተኣክል ክብገስ ከለኹ ናብ ናይ ገዛና ቴሌፎን ይድውል ኣደይ ምቕባል ኣብያትኒ ኣብ መንገዲ እያ ትህሉ ብምባል ሸለል ዓዚዘ ናብታ ሰበይተይ ዶ ክብላ ዓርከይ ናብ ኣደወልኩላ ኣብ ትጽቢት ከም ዘላ ተነግረኒ ናብ ካርቱም ናብ ተእትወኒ ነፋሪት ይስቀል ቴሌፎን እንተደወልኩ ኣብ ድቃስ ከም ዝጸንሐ ኣቀባብላ ተቀበለኒ ኣነ ምዃነይን ካርቱም ኤርፖርት ከም ዘለኹን ምስ ሓበርኩዋ ቴሌፎን ኣብ እዝነይ ተዓጽወኒ ደጋጊመ ተፈተንኩ ስልኪ ስዊች ኦፍ ጌራታ ድንግርግር ኢሉኒ ሜሴንጀር ይኹን ብኻሊእ ዝረኽቦም መታዓቢተይ ስለ ዘይነበሩኒ ናብ መንሞ ኸብል ኣብታ ኤርፖርት ኣውጊሐያ ንግሆ ብታክሲ ከተማ ይኣቱ ኣብ ካፍቴርያ ሓደ ወዲ ዓደይ ይረክብ እሞ ኩሉ ዘጓነፈኒ ያዕልሎ
ካብ ምግራም ሓሊፉ ዝገብረለይ ኣይነበሮን ብቴሌፎኑ ደጋጊምና ደውልና ሲም ካርድ ቅያር ስለ ዝነበሮ ሂቡኒ ንሶምን ዝኣክል ፈቲነ ረብሪበ ቀቢፀ ብስእላ ክደሊ ፈቲነ ዘይከውን ምዃኑ ፈሊጠ ኣቋሪፀዮ ናይ 21 መዓልቲ ዕረፍተይ ኣብ ካፍቴርያ እናውዓልኩን እናምሸኹን ኣብታ እትወዲ ዓደይ ዘምፀለይ ጓል እናሓደርኩን መዓልተይ ወዲአየን ደሓየደይ ኣብ ካርቱም ኮይነ ሓንቲ ግዜ ደውለ ምቕባል ምስ ዓበየትኒ ተቐይማትነላ ማለት እዩ ብምባል ኣይደገምኩላን ምስቲ ዘጋጠመኒ ኩነታት ከዓ ንበይነይ ሕማቕ ነይረ ናብ ኣውሮፓ ይምለስ እሞ ኣብ መንበር ረብዓይ መዓልተይ ሕጅኸ ተልዕለታ ንታጓል ክፍተነላ ተበልኩ ብኩሉ ብሎክ ዓፅያትኒ ከም ጡበደይ ነታ ዓርከይ ቀቢፀያ ካብኡ ቀፂለ ናብ ወላዲተይ ይድውል ሓንቲ ጓል ተቀበለኒ ደዋሊ ካብ ጀርመን ወዳ ምዃነይ ምስ ነገርኩዋ ንግዚኡ ጸጢላ ድሕሪ ምጽናሕ ሰባሎ ድዩ ምሳኻ ኢላትኒ ዘስክፍ ዘረባዶ ይህልዋ ብምባል ኖኖ የብለይን በይነየ ኢለያ በልሓወይ ማማኻ ኣሪፋ እያ ሕማቕ ረኺብካ ኢላ ኣብዛ እዝነይ ሞት ወላዲተይ ኣርዲኣትኒ ብሸለልትነት ዘይትምለሰደይን ብጽጋበይ ገንዘበይን ከሲረ ብኸፊል እዚ ዛንታይ ቅድሚ ዝኣገረ ክብሪ ንስድሮኦም ብዝያዳ ንወላዲቶም ክገብሩ እንተከኣሉ ብምባልየ ሰላም ተኸታተልቲ ማኪ ሚድያ ንሎሙዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳእኸልኩም ኣብ ናይ ኮመንት መጽሐፉ ቦታ ሓሳብኩም ክትገድፉለይ ትኽእሉ ኢኹም ነዚ ቻናል ሓደሽቲ እንድሕር ዳኣ ኮይንኩም ሳብስክራይብ ግብርዎ ላይክ ሼር ከይትርስዕዎ የቐኒለይ